ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎም ቀዳም ባሕቲ ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ልኡኽ ሪፓብሊክ ደቡብ ኣፍሪቃ ኣብ ልምዓታዊ ቦታታት ዑደት ኣካይዱን ምስ ዝተፈላለዩ ሰብ መዚ ተራኺቡን። ኣብ ዞባ ደቡብ ሓረስቶት ዝኣኸለ ዘራእቶም ተቐላጢፎም ክእክቡ ጻውዒት ቀሪቡ። መበል 27 ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ኣብ ኣስመራ ተኻይዱ። መንግስቲ ኢራን ኣሜሪካ ፈተነታት ኒውክሌሳዊ ኣጽዋር ዳግማይ ክጅመር ንዝወሰደቶ ውሳኔ ኮኒንዎ። ህንድን ኣሜሪካን ኣብ ዝቕጽል 10 ዓመታት ወተሃደራዊ ምትሕብባረን ንምስፋሕ ዘኽእል ውዕል ተፈራሪመን። ፕሬዚደንት ትራምፕ ሃገሩ ኣብ ልዕሊ ቬንዙዌላ መጥቃዕቲ ከተካይድ መደብ ከም ዘለዋ ንዝተዋህበ መግለጺ ነጺግዎ። ዝርዝር ዜና። ብምኽትል ሚኒስተር ኣህጉራዊ ዝምድናታትን ምትሕብባርን ሚስ ኣና ታንዲ ሞራካ ዝተመርሐ ልኡኽ ሪፓብሊክ ደቡብ ኣፍሪቃ ትማሊ 31 ጥቅምቲ ኣብ ዞባ ደቡብ ኣብ ዝርከብ ልምዓታዊ ቦታታት ዑደት ኣካይዱ። እቲ ልኡኽ ብኣካያዲ ስራሕ ኮርፖሬሽን ዝራእትን ጥሪትን ኤርትራ ሜጀር ክብረኣብ ኣብርሃም ተመሪሑ ኣብ ፕሮጀክት ሕርሻ ሓልሓል ንዝሰላሰል ዘሎ ሕርሻዊ ልምዓት ማለት ኣእካል፣ ፍረታትን ምርባሕ ናይ ጸባ ከብትን ተዓዚቡን ብክኢላታት መግለጺ ተዋሂብዎን። ልኡኽ ሪፓብሊክ ደቡብ ኣፍሪቃ ብተወሳኺ ዲጋ ምስላም በጺሑ። እዚ ከምዚ ኢሉ እንከሎ፣ እቲ ብምኽትል ሚኒስተር ኣህጉራዊ ዝምድናታትን ምትሕብባርን ዝተመርሐ ልኡኽ ብ30 ጥቅምቲ ምስ ሚኒስተር ዜና ኣቶ የማነ ገብረ መስቀል ኣብ ስትራቴጂያዊ መራኸቢታት ብዙሃን ክልተኣዊ ምትሕብባር ኣብ ምዕዛዝ፣ ከምኡውን ምስ ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር ክልተኣዊ ዝምድናን ሽርክነታዊ ምትሕግጋዝን ክግበረሉ ኣብ ዝኽእል ጽላታት ዘተኮረ ዝርርብ ኣካይዱ። ፕሬዚደንት ኢሳያስ ኣፈወርቂ ብ29 ጥቅምቲ ነቲ ልኡኽ ኣብ ዓዲ ሃሎ ተቐቢሉ፣ ኣብ መንጎ ኤርትራን ሪፓብሊክ ደቡብ ኣፍሪቃን ዝጸንሐ ዝምድናታትን ምትሕብባርን ዝያዳ ንምሕያልን ንምድልዳልን ከም ዝዘተየ ዝዝከር እዩ። ኣብቲ ዑደትን ርክባትን ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ሚስተር ፔርሲ ኩምሻ ተረኺቡ ነይሩ። ሓረስቶት ኣብ ጽቡቕ ደረጃ ዝበጽሐ ዘራእቶም ተቐላጢፎም ክእክቡ ቤት ጽሕፈት ክፍሊ ሕርሻን መሬትን ዞባ ደቡብ ጸዊዑ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። ዘለናሉ ኣዋርሕ ሓረስቶት ሃገርና ንዓመት ሙሉእ ዝጸዓርሉ ፍረ ጻምኦም ዝሓፍስሉ ኣገዳሲ ወቕቲ እዩ። ስለ ዝኾነ ኸኣ ሚኒስትሪ ሕርሻ ሓረስታይ ሓጋይ ሓሪሱ ክራማት ጽህዩን ኮስኪሱን ኣብ ደረጃ ፍረ ዘብጽሖም ዘራእቱ ብጸያቕ ማዕጺድ ንኸይበላሾ ተቓላጢፉ ንኽእክቦም ተደጋጋሚ ሓበሬታ ኣብ ምሃብ ዝርከብ። ኣብ ዞባ ደቡብ ብጻዕሪ ሓረስቶትን ህጡር ክራማትን ኣብ ጽቡቕ ደረጃ ዝበጽሐ ዘራእቲ ብርኩት ምህርቲ ምእንቲ ክሕፈሶ ኩለን ምሕዳራት ብሓፈሻ ሓረስቶት ድማ ብፍላይ ዝነቐጸ ብኣጋ ክእክቡ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ጸዊዑ። ንኤሪና ኣብ ዝሃቦ ሓበሬታ ኣቶ የማነ ኣብ ኩለን ንኡሳን ዞባታት ዘራእቲ ጽቡቕ ከም ዝፈረየ ብምሕባር ዘለናዮ ወቕቲ ኣእካል ዝበስለሉን ዝዕጸደሉን ስለ ዝኾነ ሓረስቶት ዘዝነቐጸ ንምእካቡ ክጓየዩ ነቶም ናይ ጉልበት ደገፍ ዘድልዮም ወገናት ድማ ወፈራታት ክውደበሎም ተማሕጺኑ። ሎም ዘበን ዝናብ ኣዝመራ ከም ዘይነበረ ካብ መፋርቕ ወርሒ ሰነ ክሳብ መወዳእታ ወርሒ መስከረም ግን ሰፊሕ ዝርግሐ ዝነበሮ ብርቱዕ ዝናብ ኣብ ኩለን ንኡሳን ዞባታት ስለ ዝሃረመ ኣብ ወቕቲ ክራማት ዝተዘርአ ኩሉ ጽቡቕ ከም ዝሰሰነ ኣብሪሁ። ብደረጃ ዞባ ልዑል መጠን ዝናብ ኣብ ንኡስ ዞባ መንደፈራ 1035 ሚሊ ሜተር፣ ዝተሓተ ድማ ኣብ ንኡስ ዞባ ሰገነይቲ 567 ሚሊ ሜተር ከም ዝሃረመ ዝጠቐሰ ኣቶ የማነ፣ ሓረስቶት ኣቐዲሞም ግራውቶም ብዝግባእ ስለ ዘዳለዉ ጥብ ዝበለት ማይ ኣብ መዓላኣ ከም ዝወዓለት ሓቢሩ። ብሓፈሻ ካብ ዝተሓርሰ 159,000 ሄክታር እቲ 81 ሚእታዊት ኣእካል፣ 17 ሚእታዊት ጥረታት፣ ዝተረፈ ድማ ናይ ቅብኢ ኣዝርእቲ ከም ዝኾነ ብምሕባር፣ ሓሓሊፉ ኣብ ድንሽ ዝተረኣየ ሕማማት ገዲፍካ ዝተኸስተ ባልዓትን ሕማማትን ከም ዘይነበረ ገሊጹ። ብዘይካዚ ኣብ ምድንፋዕ እቶት ዝውዕል ልዕሊ 500 ኩንታል ምሩጽ ዘርኢ ስርናይ፣ 140 ኩንታል ዝተዳቐለ ምሩጽ ዘርኢ ዕፉን ንኣብነታውያን ሓረስቶት ከም ዝተዓደለ ጽቡቕ ውጽኢት ተረኺብዎ ከም ዘሎ እውን ኣብሪሁ። ኣቶ የማነ ኣብ መወዳእታ ሓረስቶት ጎኒ ጎኒ እቲ ኣብ ምእካብ ምህርቲ ዘካይድዎ ጻዕሪ፣ ተረፍ ምህርቲ እውን ብግቡእን ውሕሉልን ኣገባብ ክእክቡ ኣዘኻኺሩ። ቀውዒ ደበስ ሓረስታይን ተስፋይን ከም ዝበሃል፣ ሓረስቶት ብጻዕሮምን ህጡር ክራማትን ኣብ ደረጃ ዓጺድን መኼዳን ዝበጽሐ ዘራእቶም ብርኩት ምህርቲ ዝሕፈሶ ንክኾነሎም ንምነ። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከባቢ መንደፈራ። ሎሚ ዓመት መበል 27 ግዜ ዝተኻየደ ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ትማሊ ኣብ ኣስመራ ተኻይዱ። ጋዜጠኛ ሳሙኤል ሃብተሚካኤል ተኸታቲልዎ ኣሎ። ሳምራዊት ሊብዮ ከተቕርቦ እያ። ሚኒስትሪ ትምህርቲ ካብ 7 ሓምለ ክሳብ 17 ነሓሰ 2025 ብደረጃ ሃገር ንዝተሰላሰለ ወፍሪ ተምሃሮ ንልምዓት ዝገምገመ ኣኼባ ብምክያድ ኣብ ናይ መጻኢ መደባት ዘትዩ። ኣብቲ ገምጋም ንቕድመ ምድላዋት ወፍሪ ዝተዓመ ስራሕ ብመንጽር ዝነበረ ውጥን፣ ብልጫታትን ሕጽረታትን፣ ብድሆታትን ንምፍትሖም ዝተወስደ ስጉምትን፣ ከምኡ እውን ርእይቶታትን ለበዋን ዘጠቓለለ ጸብጻብ ዞባታት ቀሪቡ። ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ኣብ ዘቕረቦ መጠቓለሊ ሓሳብ፣ ብኣስታት 900 መምህራን ኣወሃሃድቲ ስራሕን ዝተሰነዩ ልዕሊ 23,500 ተምሃሮ ኣብ 163 ነቑጣታት ከም እተዋፈሩ፣ ካብቲ ክትግበር ዝተወጠነ ምኹዓት ንፈልስታት ዘገልግል ጎዳጉዲ፣ ምግራብ፣ ምዕቃብ ማይን ሓመድን ካልእን ዝርከቦ መደብ ድማ እቲ 78 ሚእታዊት ከም እተዓመ ገሊጹ። ንናይ መጻኢ መደብ ኣመልኪቱ ድማ ኣቶ ፍትዊ ምድላው ውጥን ስራሕ 2026፣ ምሕያል ሓምላይ ክለባት፣ ከምኡ እውን ብኣብነት ዝጥቀስ ኣበርክቶ ንዝገበራ ኣብያተ ትምህርቲ ኣፍልጦ ምሃብ ከም ዘጠቓልላ ነጺሩ። ተሳተፍቲ ብወገኖም ልምዓታዊ መደባት ኣብ ስርዓተ ትምህርቲ ክሕቆፍን ካብ ታሕቲ ክኹስኮስን ዕማማት መሻርኽቲ ኣካላት ክንጽርን ክወሃሃድን ንዘይተሳተፉ ዝብየን ገንዘባዊ መቕጻዕቲ ካልእ ኣማራጺ ክናደየሉ፣ ደረጃ ምጽዳቕ ዝትከል ፈልስታት በብዓመቱ ክግምገም፣ ጽገና ናውቲ ኣብያተ ትምህርቲ ድማ ብሰፊሑ ክድፍኣሉ ተላብዮም። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ እቲ ገምጋም ንኣድማዕነት ናይቲ ወፍሪ ኣገዳሲ ከም ዝኾነ ብምጥቃስ፣ ዝውጠን መደብ ስራሕ ብዝሓየለ ክሰላሰል ውህደት መሻርኽቲ ክዓዝዝ ኣዘኻኺሩ። ኣብ 1994 ዝፈለመ ወፍሪ ተምሃሮ ንልምዓት ኣብ ክረምታዊ ዕረፍቲ ብተምሃሮ ካልኣይ ደረጃ ዝካየድ ሃገራዊ መደብ ኮይኑ፣ ኣብ 27 ዙርያታት 35 ሚእታዊ ደቂ ኣንስትዮ ዝርከብኦም ኣስታት 600,000 ተምሃሮ ከም እተሳተፍዎ ጸብጻባት የነጽሩ። ኣብ ሃገራዊ መወከሲ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ሞያውያን ፍሉይ መጥባሕቲ ዓጽሚ ተኻይዱ። ጋዜጠኛ ሳሙኤል ሃብተሚካኤል ሕጂ እውን ተወሳኺ ጸብጻብ ኣለዎ። ሚካኤል ሓድጉ ከቕርቦ እዩ። ኣብ ሃገራዊ መወከሲ ሆስፒታል ሓሊበት ኤርትራውያን ሞያውያን መጥባሕትን ካብ ጀርመን ዝመጹ ኣባላት ጉጅለ ሓካይም ኣርከመድን ዝተሳትፎ ፍሉይ ክእለት ዝሓትት መጥባሕቲ ዓጽሚ ካብ 25 ክሳብ 31 ጥቅምቲ ተኻይዱ። እቲ መጥባሕትን ፊዚዮቴራፕን ዘጠቓልል ኣገልግሎት ኣቐዲሞም ምርመራ ዝተኻየደሎም ብሰንኪ ሓደጋ ዝሰዓበ መስበርትን ተፈጥሮኣዊ ምምዝባል ኣዕጽምትን ዝነበሮም፣ ከምኡ እውን ህጹጽ መጥባሕቲ ንዘድልዮም ትሕቲ 15 ዓመት ዝዕድሚኦም 25 ዜጋታት ከም ተኻየደ ኣብቲ ሆስፒታል ሓላፊ ክፍሊ ዓጽምን ጅማውትን ዶክተር ዩኤል ኣብርሃም ገሊጾም። ኣብዚ ዓመት ዓመት ኣብዚ መጺኦም ዝከታተሉ ሕሙማትና ናብቶም ዝመጹሉ እዋናት ንዳለዎም። ኣቐዲምና ቅድሚ ምምጽኦም ነቶም ዘለዉ መሪጽና ኣዳሊና ስክሪን ጌርና ነጽንሓሎም። ሽዑ ኣብታ ዝመጹላ እዋን መብዝሕትኡ ግዜ ንሰሙን ክሳብ ገለገለ እዋን ከኣ ክሳብ ክልተ ሰሙን ዝጸንሕ ግዜ ይመጹ። ኣብ ዝመጹሉ ከኣኒ እታ መጀመርያ መዓልቲ ነቶም ሕሙማት ብምልኦም ይረኣዩ። ከባቢ 200 ክሳብ 300 ዝበጽሑ ሕሙማት ይረኣዩ። ካብኦም ሽዑ እቲ መጥባሕቲ ክብድ ስለ ዝብል ካብ 15 ክሳብ 25 ዝበጽሕ ሕሙማት ከኣ መጥባሕቲ ይገብሩ ማለት እዩ። ዝተፈላለዩ ናይ ተፈጥሮ ይኹኑ ብሰንኪ መስበርቲ ይኹን ዝመጹ ናይ መሓውር ጸገማት፣ ናይ እግሪ ይኹን ናይ ጎሎ፣ ናይ ብርኪ ዝኣመሰሉ ጸገማት ናይ ምትዕርራይ ዓይነት መጥባሕቲ ይገብሩ ማለት እዩ። ኣብ ርእሲ እዚ ብጀካ እቲ ብክእለት ዝሕግዝዎ ብዓቕሞም ዝኾነ ንብረት ነቲ መጥባሕትታት ዘድሊ ንብረት ከኣ ብዓቕሙ ዝኾነ ይሰርሑ። ኣባላት ጉጅለ ሓካይም መጥባሕቲ ኣርከመድ ኣብ ዓመት ክልተ ግዜ እናመጹ ብፍላይ ኣብ መጥባሕቲ ኣዕጽምቲ ትሕቲ ዕድመ ናይ ምልውዋጥ ተመክሮን ናውቲ ደገፍን ከም ዝገብሩ ዝሓበረ ዶክተር ዩኤል፣ ምስ ቁጽሪ ተሓከምቲ፣ ድሩትነት ግዜን ብድሆታት ትሕተ ቅርጽን ዝምስገን ውጽኢት ከም ዘለዎ ኣብሪሁ። ነርስ ውነሽ ተስፋይ ብወገና፣ ደገፍ ናይቲ ጀርመናዊ ጉጅለ ነቲ ምስ ብዝሒ ተሓከምቲ ዝኽሰት ክብደት ናይቲ ዕማም ኣገዳሲ ከም ዝኾነ ብምሕባር፣ ኤርትራውያን ሞያውያን ዝቐሰሞ ተመክሮን ምስግጋር ቴክኖሎጂን ብግቡእ ንክሰርሕሉ ኣድላይ ባይታ ክጣጣሕ ተላብያ። ሕጂ ኣብ ዓመት ክልተ ግዜ ጀርመን መጹ፣ ክልተ ግዜ ጥልያን መጹ፣ ሓንቲ ግዜ ከኣ ስዊስ መጹ። እቶም ጥልያንን ጀርመንን ትሕቲ 15 ዓመት እዮም ዝሰርሑ፣ ናይ ስዊስ ከኣ ልዕሊ 15 ዓመት ይሰርሑ። ሕጂ እዞም ሰባት እዚኣቶም ሓደ ክመጹ ከለዉ ኣቑሑት ሒዞም መጹ እዮም። ሙሉእ ቲም እዮም ዝመፁ። ኣነስቴዚስት ሒዞም መፁ፣ ነርስ ሒዞም መፁ፣ ሓካይም ሒዞም መፁ። እቶም ሓካይም ነቶም ሓካይም ምህሩ፣ እቶም ኣነስቴዚስት ነቶም ኣነስቴዚስት፣ እቶም ነርስስ ከዓ ነቶም ነርስስ ምህሩ። ኣቑሑት እውን ሒዞም መፂኦም ገዲፎምና ከዱ እዮም። ስለዚ ኣብ ዓመት ዳርጋ ሓሙሽተ ግዜ ንቕበል ኣለና ፃዓዱ ማለት እዩ። ኣብዚ ሓሙሽተ ግዜ ክንቅበል ከለና ፅቡቅ ገይሮም እዮም ዝምህሩና፣ ፅቡቅ ገይሮም እዮም ዝሕግዙና። ንሕና እውን ካብቲ ናቶም ትምህርቲ ወሲድና ነቲ ብድሕሪ ሕጂ ዝመፅእ ማለት ብድሕሪኦም ዝሰርሖ ስራሕ ከዓ ሓጋዚ ይኾነና። ወኪል ጉጅለ ሓካይም መጥባሕቲ ኣርከመድ ነርስ ክሽና ሽታዱል ኦባ ብወገና ምስ ሕክምና ኣዕፅምቲ ኣብ ዝዛመድ ፍሉይ ናይ መጥባሕቲ ክእለት ሓገዝ ከም ዝህቡ ብምጥቃስ ተመሳሳሊ ንጥፈታት ኣብ ምልውዋጥ ፍልጠትን ተመክሮን ልዑል ግደ ስለ ዘለዎ ኤርትራውያን ሞያውያን ኣብ መጻኢ ነፍሶም ክኢሎም ንኽዓዩ ይስራሕ ከም ዘሎ ሓቢራ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ውፅኢት ሃገራዊ መርመራ ሻምናይ ክፍሊ 2024 2025 ዝዘተየ ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታት ሱፐርቫይዘራትን ርእሰ መምህራንን ዝተሳተፍዎ ርክብ ብ28 29 ጥቅምቲ ኣብ ጊንዳዕ ኣካይዱ። ኣብቲ ዞባ ኣወሃሃዲ ሃገራዊ መርመራ ሻምናይ ክፍሊ መምህር ኒቀዲሞስ መንግስተኣብ ኣብ ዘቕረቦ ጸብጻብ መጠን ምሕላፍ 58.1 ሚእታዊት ከም ዝነበረ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ናይ 20 ሚእታዊት ዕብየት ከም ዘርኣየ ኣረዲኡ። ሓላፊት ጨንፈር መምህር ረሺድ መሓመድ ዑስማን ሎሚ ዓመት ዝተመዝገበ ሓድሽ ውፅኢት ክዕቀብን ቀጻልነቱ ክረጋገጽን መምህራን፣ ወለዲ፣ ተምሃሮን ርእሰ መምህራንን ድማ ተርኦም ደራኺ ስለ ዝኾነ ብትግሃት ክዓዩ ብምዝኽኻር ትሑት ውፅኢት ኣብ ዘመዝገባ ኣብያተ ትምህርቲ መጽናዕቲ ከም ዝካየድ ሓቢሩ። ብቕዓት ትምህርቲ ንምርግጋጽን ውፅኢት ተምሃሮ ንምምሕያሽን ብመሻርክቲ ኣካላት ማለት ምምሕዳራት ህግደፍ፣ ሃማደአን ሃማመተአን ዝካየድ ጎስጓሳት ውፅኢት ይርከቦ ስለ ዘሎ ብዝሓየለ ክድፍኣሉ ብተወሳኺ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሻሙናይ ክፍሊ መምህር ሃብተ ኣስፋሃ ብግዲኡ ብደረጃ ሃገር 479 ኣብያተ ትምህርቲ ከም ዝተሳተፋ ውፅኢት ድማ ምስ ናይ ዝሓለፈ ዓመት ክነጻጸር እንከሎ ብኣስታት 19 ሚእታዊት ዕብየት ከም ዘርኣየ ብምግላጽ ጽቡቕ ውፅኢት ዘመዝገባ ኣብያተ ትምህርቲ እተን ተምሃሮን ብመዋእለ ህጻናት ዘሕለፋ ምዃነን ኣረዲኡ። ሓላፊት ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ ድማ ዝካየድ ርክባት ኣብ ብቕዓትን ተወዳዳርነትን ተምሃሮ እወታዊ ለውጢ ንምምጻእን ብሉጽ ውፅኢት ንምምዝጋብን ከምኡውን ብድሆታት ንምልላይን ሕጽረታት ንምፍታሕን ልዑል ግደ ስለ ዘለዎ ብኣተኩሮ ክስርሓሉ ተላብያ። ተሳተፍቲ ኣብ መወዳእታ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ ሓጋዚ ሓሳባትን ርእይቶታትን ኣቕሪቦም። ኣብ ንኡስ ዞባ ጎልጅ ምምሕዳር ከባቢ ቃጨሮ ተጠርኒፎም መነባብሮኦም ዝመርሑ ዘለዉ ነበርቲ ዝጥርነፍሉ ከባቢ ምቹእ ናይ ሕርሻን መጓሰን ባይታ ከም ዝፈጠረሎም ብምጥቃስ ኣብ ትካላት ማሕበራዊ ኣገልግሎት ዘሎ ሕፅረት ፍታሕ ክናደየሉ ጸዊዖም። ንሳቶም ኣስዒቦም ኣብ ናይ ሎም ዓመት ክራማት ጽቡቕ ዓቐንን ዝርጋሕን ዝነበሮ ዝናብ ብምውቅዑ መብዛሕትኡ ዝራእቶም ኣብ ዘተኣማምን ደረጃ ከም ዝርከብ ብምግላጽ ብሰንኪ ጻህያይ ዓዳር ዝራእቶም ብኣሉታ ከይጽሎ ሞያዊ ስጉምቲ ክውሰድ ጸዊዖም። ኣመሓደርቲ ናይቲ ምምሕዳር ከባቢ ንኤሪና ኣብ ዝሃብዎ ሓበሬታ ኣብ 2009 ኣብቲ ከባቢ ካብ ዝጥርነፉ ንድሓር መንግስቲ መሰረታዊ ትካላት ማሕበራዊ ኣገልግሎት እኳ እንተዋደደ እናወሰኸ ምስ ዝመፀ ቁፅሪ እኹል ከም ዘይኮነ ብምጥቃስ ብፍላይ ሽግር ዝስተ ማይ ነባሪ ፍታሕ ክናደየሉ ኣተሓሳሲቡ። ነበርቲ ኣብ መወዳእታ ብፕሮጀክት ዓዲ ሃሎ ዝሰላሰል ዘሎ ሽግር ዝስተ ማይ ኦም ሓጀርን ቃጨሮን ናይ ምፍታሕ ዕዮ ክቀላጠፍ ተላብዮም። ኣብ ንኡስ ዞባ ዒላ በርዕድ ንሓሙሽተ ኣዋርሕ ብቅዲ ክዳን ክስልጥና ዝጸንሓ 30 ደቂ ኣንስትዮ ብ27 ጥቅምቲ ተመሪቐን። ዕላማ ናይቲ ብጨንፈር ሃማደ ዞባ ዓንሰባ ዝተወደበ ስልጠና እተን ኣለይቲ ስድራ ሞያ ኣጥርየን ብቁጠባ ነብሰን ንኽኽእላ ምዃኑ ዝገለጸት ሓላፊት ማሕበረ ቁጠባዊ ኣገልግሎት ወይዘሮ ትርሓስ ንርኣዮ ምትሕብባር ዝምልከቶም ኣካላት ከይፍለየን ኣዘኻኺራ። ሓላፊት ሃማደ ዞባ ዓንሰባ ወይዘሮ ኣምና ሓሰን ብወገና ደቂ ኣንስትዮ ካብ ተጸባይነት ንኽገላገላ ማሕበር ንዘካየዶ ዘሎ ጻዕሪ ብምጥቃስ ሰልጠንቲ ንዝቐሰምኦ ሞያ ብምምዕባል መነባብሮአን ንኸመሓይሻ ተበግሶ ክወስዳ ኣተሓሳሲባ። ኣመሓዳሪ ሓውሲ ከተማ ኤደን ሸኽ ዓብዱ ዓማር ድማ ሰልጠንቲ ነዚ ረኺበንኦ ዘለዋ ዕድል ብግቡእ ተጠቒመን ናብረአን ንምምሕያሽ ከይተሓለላ ክሰርሓ ተላብዩ። ዜናታት ውሽጢ ሃገር ኣብ ዝፈጺምና ንዜናታት ወጻኢ ድሕሪ ዝሓጻር መሰጋገሪት ክንምለስ ኢና። ምሳና ጽንሑ። መንግስቲ ኢራን፣ ኣሜሪካ ፈተነታት ኒውክሌሳዊ ኣጽዋር ዳግማይ ክጅመር ንዝወሰደቶ ውሳኔ ሓደገኛን ዘይሓላፍነታውን ስጉምቲ ክብል ኮኒንዎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ዳግማይ ምጅማር ፈተነታት ኒውክሌሳዊ ኣጽዋር ንኣህጉራዊ ሰላምን ጸጥታን ከቢድ ሓደጋ ከም ዝኾነ ኣጠንቂቑ። እዚ ከምዚ ኢሉ እንከሎ፣ ኣሜሪካ ኣብ 1996 ዝተኸተመ ፈተነታት ኒውክሌሳዊ ኣጽዋር ዝእግድ ስምምዕ ምስ እትጥሕስ ተመጣጣኒ መልሰ ግብሪ ከም ዝወሃቦ ኣፈኛ ቤት ጽሕፈት መንግስቲ ሩስያ ዲሚትሪ ፔስኮቭ ሓቢሩ። ፕሬዚደንት ዶናልድ ትራምፕ ብ30 ጥቅምቲ ድሕሪ 33 ዓመታት ንፈለማ እዋን ፈተነታት ኒውክሌሳዊ ኣጽዋር ዳግማይ ክጅመር ንቤት ጽሕፈት ምክልኻል ፔንታጎን ትእዛዝ ከም ዘመሓላለፈ ዝዝከር እዩ። ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ፣ ኒውክሌሳዊ ኣጽዋር ሓደገኛ ወተሃደራዊ መሳርሒ እኳ እንተኾነ፣ ህሉው መደባት ንምምዕባልን ፈተነታትን ኒውክሌሳዊ ኣጽዋር ሩስያን ቻይናን ነቲ ስጉምቲ ክውሰድ ከም ዝደፋፍኦ ሓቢሩ። ነቲ ተወጢኑ ዘሎ ፈተነታት ኒውክሌሳዊ ኣጽዋር ኣመልኪቱ ተወሳኺ ዝርዝራዊ ሓበሬታ እኳ እንተዘይሃበ፣ ኣብ ዝቐልጠፈ ግዜ ከም ዝጅምር ግና ፕሬዚደንት ትራምፕ ኣነጺሩ ኣሎ። ኣሜሪካ፣ ቻይናን ሩስያን ኣብ 1996 ኒውክሌሳዊ ፈተነታት ደው ንምባል ዝዓለመ ስምምዕ ከም ዝኸተማ ዝሕብሩ ጸብጻባት፣ ሩስያ ኣብ 2023 ካብቲ ስምምዕ ከም ዝሰሓበት ይጠቕሱ። ኣሜሪካ ኣብ 1992 ንመወዳእታ ግዜ ፈተነ ኒውክሌሳዊ ኣጽዋር ከም ዘካየደት እቶም ጸብጻባት የረድኡ። ህንድን ኣሜሪካን ኣብ ዝቕጽል 10 ዓመታት ወተሃደራዊ ምትሕብባረን ንምስፋሕ ዝኽእል ውዕል ተፈራሪመን። እቲ ስምምዕ ዝተኸተመ ሚኒስተር ምክልኻል ኣሜሪካ ፒት ሄግሰት ምስ ሚኒስተር ምክልኻል ህንዲ ራጅናዝ ሲንግ ጎኒ ጎኒ መበል 12 ኣኼባ ሚኒስተራት ምክልኻል ኣባል ሃገራት ኣስያን ኣብ ከተማ ኳላ ላምፑር ማሌዥያ ኣብ ዘካየድዎ ርክብ እዩ። ጸሓፊ ምክልኻል ኣሜሪካ ፒት ሄግሰት ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ስምምዕ ኣብ መንጎ ክልቲአን ሃገራት ንዘሎ ወተሃደራዊ ምውህሃድ፣ ምልውዋጥ ሓበሬታን ቴክኖሎጂያዊ ምትሕብባርን ንምዕባይ ዝዓለመ ከም ዝኾነ ሓቢሩ። ሚኒስተር ምክልኻል ህንዲ ራጅናዝ ሲንግ ብወገኑ፣ ኣብ መንጎ ሃገሩን ኣሜሪካን ዘሎ ወተሃደራዊ ሽርክነት ናጻ፣ ክፉትን ሕግታት መሰረት ዝገበረን ዞባ ኢንዶ ፓሲፊክ ኣብ ምርግጋጽ ወሳኒ ከም ዝኾነ ገሊጹ። ህንድን ኣሜሪካን ካብ ዝሓለፈ ቀረባ ዓመታት ኣትሒዘን ወተሃደራዊ ዝምድናአን ብቐጻሊ ከዕብያ ከም ዝጸንሓ ጸብጻባት ይሕብሩ። ኣብ ዝሓለፈ ኣዋርሕ ህንዲ ካብ ኣሜሪካ እትገብሮ ሸመተ ኣጽዋርን ጸዓትን ክብ ከተብሎ መደብ ከም ዘለዋ ምእማታ ዝዝከር እዩ። ፕሬዚደንት ትራምፕ ኣብ ወርሒ ለካቲት 2025 ምስ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዘካየዶ ብቐንዱ ኣብ ምክልኻል ዘተኮረ ዝርርብ፣ ሃገሩ ናብ ህንዲ እትገብሮ መሸጣ ወተሃደራዊ ኣጽዋር ከተዕብዮ ምዃና ምሕባሩ ኣይርሳዕን። ፕሬዚደንት ዶናልድ ትራምፕ ሃገሩ ኣብ ልዕሊ ቬንዙዌላ መጥቃዕቲ ከተካይድ መደብ ከም ዘለዋ ብማዕከናት ዜና ንዝተዋህበ መግለጺ ነጺግዎ። ምምሕዳር ፕሬዚደንት ዶናልድ ትራምፕ ኣብ ውሽጢ መሬት ቬንዙዌላ ንዝርከብ ወተሃደራዊ ትካላት ዒላማ ዝገበረ ደብዳብ ነፈርቲ ኣብ ዝቐልጠፈ እዋን ከካይድ ከም ዝወሰነ እየን ሓያሎ ማዕከናት ዜና ከጋውሓ ቀንየን። ይኹን እምበር ፕሬዚደንት ትራምፕ ትማሊ 31 ጥቅምቲ ንጋዜጠኛታት ኣብ ዝሃቦ መግለጺ፣ ኣብቲ ጉዳይ ናይ መወዳእታ ውሳኔ ከም ዘይወሰደ ብምሕባር፣ እቲ መግለጺ ሓሶት ከም ዝኾነ ኣነጺሩ። እዚ ምዕባለታት ዝኽሰት ዘሎ ኣብ መንጎ ኣሜሪካን ቬንዙዌላን ተኸሲቱ ዘሎ ምትፍናን እናዓበየ ኣብ ዝመጻሉ ዘሎ እዋን እዩ። ካብ ወርሒ መስከረም ጀሚራ ኣሜሪካ ኣብ ባሕሪ ካሪብያን ዘይሕጋዊ ምስግጋር ዕጸ ፋርስ ንምግታእ ብዝብል ምኽንያት ብእተካይዶ ዘላ ወተሃደራዊ ስርሒት ብውሕዱ 14 ጀላቡ ከም ዘዕነወትን ልዕሊ 61 ሰባት ከም ዝሞቱን ጸብጻባት ይሕብሩ። ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ኣብ መወዳእታ ዝሓለፈ ወርሒ ነሓሰ ኣብ ማያት ካሪብያን ሳብማሪናት ዝዓጠቐ ኣሃዱ ድሕሪ ምውፋራ፣ ቬንዙዌላ ኣብቲ ከባቢ ወተሃደራዊ ምንቅስቓሳታ ከም ዘሐየለት ዝዝከር እዩ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ምዃኑ ዝኸስስ መንግስቲ ቬንዙዌላ፣ እቲ ወተሃደራዊ ኣሃዱ ክስሓብ ብተደጋጋሚ ክጽውዕ ጸኒሑ እዩ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ህዝባዊት ሪፓብሊክ ቻይና ትማሊ 31 ጥቅምቲ ጸዊዓ። እቲ ንልዕሊ 60 ዓመታት ጸኒዑ ዘሎ እገዳ ኣብ ልዕሊ ህዝቢ ኪዩባ ከቢድ ቁጠባዊ ጸገማት ፈጢሩ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ምምሕዳር ፕሬዚደንት ዶናልድ ትራምፕ ሰላማዊ መኸተምታ ክገብረሉ ኣዘኻኺሩ። ህዝባዊት ሪፓብሊክ ቻይና እቲ እገዳ ክለዓል ክትጽውዕ ናይ ፈለማ ከም ዘይኮነ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ሓፈሻዊ ባይቶ ሕቡራት ሃገራት እቲ እገዳ ክለዓል ብ29 ጥቅምቲ ብዓብላሊ ድምጺ ከም ዝደገፈ ተገሊጹ። ኣሜሪካ ካብ 1962 ኣብ ልዕሊ ኪዩባ ቁጠባውን ፊናንሳውን እገዳ ኣጽዲቓ ከም ዘላ ዝፍለጥ እዩ። ሃገራት ኤውሮጳ ሰደድ ባህርያዊ ጋዝ ሩስያ ንምግታእ ዘካይድኦ ዘለዋ ዘመተ ዓሚቕ ቅልውላው ጋዝ ከስዕብ ምዃኑ ክኢላታት ኣጠንቂቖም። ንሳቶም ነዚ መጠንቀቕታ ዝሃቡ ኣብ ልዕሊ ጽላት ነዳድን ጋዝን ሩስያ ተደጋጋሚ እገዳታት ከጽድቕ ዝጸንሐ ኤውሮጳዊ ሕብረት ብመልክዕ ፈሳሲ ዝገብሮ ሸመተ ጋዝ ሩስያ ድሕሪ ሓደ ዓመት ከቋርጾ ምዃኑ ብምግላጹ እዩ። ይኹን እምበር እዚ ንሩስያ ንምድኻም ዝግበር ዘሎ ስጉምቲ ንዋጋ ባህርያዊ ጋዝ ብደረጃ ዓለም ክብ ብምባል ብፍላይ ኣብ ሃገራት ኤውሮጳ ንዘሎ ቅልውላው መሊሱ ከዕርጎ ከም ዝኽእል ክሕበር ጸኒሑ እዩ። ሩስያ ብደረጃ ዓለም ብመልክዕ ፈሳሲ ናይ ዝፈሪ መጠን ባህርያዊ ጋዝ ልዕሊ 10 ሚእታዊት ክትሽፍን እንከላ ናብ ሃገራት ኤውሮጳ ድማ ዝዓበየ መጠን ሰደድ ተካይድ። ኤውሮጳዊ ሕብረት ሸመተ ባህርያዊ ጋዝ ሩስያ ክድርት ድሕሪ ምጅማሩ ልዕሊ 1.3 ትሪልዮን ዶላር ከም ዝኸሰረ እዮም ቁጠባዊ ጸብጻባት ዘረድኡ። ሩስያን ህንድን ኣብ ምስፋሕ ወተሃደራዊ ዝምድና ዘተኮረ ስምምዓት ከቲመን። ላዕለዎት ሰብ መዚ ክልቲአን ሃገራት ኣብ ዝሓለፈ ሳልስቲ ኣብ ከተማ ኒው ደልሂ ኣብ ዘካየድዎ ዝርርብ ምስፋሕ ሓበራዊ ወተሃደራዊ ልምምድን ምልውዋጥ ወተሃደራዊ ቴክኖሎጂን ኣብ ዝርከብዎ መዳያት ከም ዝተረዳድኡ እዩ ዝግለጽ ዘሎ። ከም ኣካል ናይቲ ስምምዕ ሩስያን ህንድን S-400 ዝተባህለ ጸረ ሚሳይል ብሓባር ንምፍራይ መደብ ከም ዘለወን ኣፍሊጠን። ህንዲ ኣቐዲማ ነቲ ኣጽዋር ካብ ሩስያ ከም ዝሸመተቶ ብምጥቃስ ከተፍርዮ መደብ ከም ዘለዋ ክትሕብር ጸኒሓ እያ። ክልቲአን ሃገራት ኣቐዲመን ብራህሞስ ዝተሰመየ ልዕሊ ፍጥነት ድምፂ ዝውንጨፍ ሚሳይል ብሓባር ከም ዘፍርያ ዝፍለጥ ኮይኑ ነቲ ኣጽዋር ብዓይነትን መጠንን ንምምዕባሉ ክሰርሓ ምዃነን ኣብዚ ናይ ሕጂ ርክብ ኣነጺረን ኣለዋ። ህንዲ ኣብ ምምዕባልን ምሽማትን ወተሃደራዊ ንዋት ሩስያ ዘተኮረ ናይ 7.6 ቢልዮን ዶላር ስምምዕ ክትፍርም እንከላ ክትፍርም ምዃና ኣብ ዝሓለፈ ወርሒ ነሓሰ ምሕባራ ዝዝከር እዩ። ፕሬዚደንት ቭላድሚር ፑቲን ዝመጽእ ወርሒ ታሕሳስ ኣብ ህንዲ ምብጻሕ ንምፍጻም መደብ ከም ዘለዎ ዝፍለጥ ኮይኑ ክልቲአን ሃገራት ኣብቲ ኣጋጣሚ ወተሃደራውን ቁጠባውን ስምምዓት ክኽትማ ትጽቢት ይግበር። ህንዲ ካብ ሩስያ ዝለዓለ መጠን ሸመተ ኣጽዋር ካብ ዝገብራ ሃገራት ዓለምና ምዃና ጸብጻባት የረድኡ። ኣብ ኣርባዕተ ሃገራት ካሪብያን ብዝተኸስተ ሜሊሳ ዝተሰመየ ሓደጋ ህቦብላዊ ማዕበል ልዕሊ 80 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ጀማይካ፣ ኪዩባ፣ ሄይትን ሪፓብሊክ ዶሚኒካንን ዝተኸስተ ተፈጥሮኣዊ ሓደጋ ኣማኢት ካልኦት ደሃዮም ጠፊኡ ስለ ዘሎ እቲ ኣሃዝ ክውስኽ ከም ዝኽእል ግምታት ኣሎ። ጃማይካን ሄይትን ሕልፊ ካልኦት ሃገራት ከም ዝተሃስያ ዝጠቕሱ ጸብጻባት ዝበዝሐ ካብ ህዝበን ብኣሉታ ከም ዝተጸልዋ ኣረዲኦም። ብዘይካዚ ብሰንኪ ህቦብላዊ ማዕበል ብጠቕላላ ልዕሊ 50 ቢልዮን ዶላር ዝግመት ቁጠባዊ ክሳራ ወሪዱ ኣሎ። እቲ ማዕበል ኣቐዲሙ ኣብቲ ዞባ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ እዩ ዝጥቀስ ዘሎ። ውድብ ሕቡራት ሃገራት ግዳያት ናይቲ ሓደጋ ንምርዳእ ኣህጉራዊ ደገፍ ክግበር ጸዊዑ ኣሎ። ዝኸበርኩም ተኸታተልትና ዜና ንምፍጻም ኣርእስታት ክደግመልኩም። ልኡኽ ሪፓብሊክ ደቡብ ኣፍሪካ ኣብ ልምዓታዊ ቦታታት ዑደት ኣካይዱን ምስ ዝተፈላለዩ ሰብ መዚ ተራኺቡን። ኣብ ዞባ ደቡብ ሓረስቶት ዝኣኸለ ዝራእቶም ተቐላጢፎም ክእክቡ ጻውዒት ቀሪቡ። ንመበል 27 ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ኣብ ኣስመራ ተኻይዱ። መንግስቲ ኢራን ኣሜሪካ ፈተነታት ኒውክለሳዊ ኣጽዋር ዳግማይ ክጅመር ንዝወሰደቶ ውሳኔ ኮኒንዎ። ህንድን ኣሜሪካን ኣብ ዝቕጽል 10 ዓመታት ወተሃደራዊ ምትሕብባረን ንምስፋሕ ዘኽእል ውዕል ተፈራሪመን። ፕሬዚደንት ትራምፕ ሃገሩ ኣብ ልዕሊ ቬንዙዌላ መጥቃዕቲ ከተካይድ መደብ ከም ዘለዋ ንዝተዋህበ መግለጺ ነጺግዎ። ሓፈሻዊ ዜና ኣብ ዝተፈጺሙሎ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።